ቢትልሄም ወደይ። ዋ። እንታይ ደኣ ደዊልካለይ? ደሓን ዲኻ? ኣንታ ሃባ፣ ካብ ርሑቕ ዘመድ ተደዊልካ፣ እንታይ ኾንካ ደዊልካለይ ትብል እምበር፣ ኣነ ደዊለልካስ? ከምኡ መበሊኤይሲ፣ ደዊልካ ኣበይ ኣለኻ ስለ ዝበልካኒ እኮ እዩ ሓዲስኒ። ኣንታ ሃባ፣ እዚኣስ ኤነተን እያ ሓዲሳትካ። ዋ፣ ቅድሚ ሕጂ ክትደልየኒ ከለኻስ ሚስኮል ኢኻ ትገብረለይ ነይርካ። እዚኣ ግን ተፈልያንን። ኣንታ ሃባ፣ ሚስኮል ከ ሓሲበ እየ። ግን ገንዘብ ሃበኒ ዝብለካ መሲልካ ስለ ዘይድውለለይ ደዊለልካ። እሞ ናይ ክልተ ጎራሓት ኢና ጌርናያ፣ እ? ሕራይ እንታይ ኢኻ ደሊኻኒ? ኣንታ ሃባ ረሲዐዮ ኸኣ። ሎሚ መዓልቲ እኮ ምፍራም ወለዲ። እንታይ? እንታይ ክትብል ዘለኻ? ምፍራም ወለዲ ዝኣክል ረሲዕካ? ኣንታ ሃባ ክነግረካ ኢለ እኮ እሞ። ግን ምሸት ምሸት ከኣ ኣምሲኻ እንዳመጻኻ። ንግሆ ትምህርቲ እናኸድኩ ክነግረካ ኢልካ ደቂስካ እንዳጸናሕካ። እሞ ካብዚ ናትካ ዝዓቢ ጉዳይ እንታይ ደለኒ? ተተስኣኒ። ሃባ ተሰኪፍናካ። ኣይ፣ ሴም ወደይ ከኣ ተሰኪፍካ እምበኣር። እሞ ናይዛ ተሰከፍካያ ዶ ኮኮ ክጋብዘካ? እንታይ ገበርካ ሃባ? ብዘይ መደብካ ክነኽስረካ? ደሓን፣ ደሓን። ኮካ ከፊለ ድየ ዝኸስር? እ? እሞ ደሓን። ግድን ካብ በልካ ደኣ እሞ ምስ ኣዕሩኽትና ሻሂ ንሰቲ ገንዘብ ዶ የለን? ከምኡ ሓይሽ? ወተዳ። እሞ 5 ናቕፋ ዝኣኽለካ ድያ? ኣንታ ሃባ 5 ናቕፋ ቆልዓ ኮይነ ዝስምዐካ። ኣነ ባዕለይ 5 ናቕፋ በቃ። ዋ፣ ናይ ከማተ ጌርካ ኣና ሃየ በ፣ ሃየ። ካብ ኣባይ ተላገጹ ዶ? ተኾነ 100 ናቕፋ። ተዘይኮነ 50 ናቕፋ ርእየልና ተያ። 50? ጽምዲ ብዕራይ ዲኻ ክትገዝእ? ኣንታ ሃባ፣ 50 ናቕፋ ኣይትረፍ ጽምዲ ብዕርሲ፣ ጽምዲ ኮንጎ ሳእኒ ከማን ኣይግዝኣካን። ኢለ፣ ቆልዓ ደኣ እሞ ጎቢዝካ እንዲኻ? እ? እንካ በል ሕራይ። እሞ በዚኣ ጌርካ ሃበልና፣ ናብ ትምህርቲ ኪድ ኣይትርስዖ። ግድን፣ ግድን በዚ ቢለ ከይደ። እሞ ከመይ እዩ ዘሎ ትምህርትኻ? ከም ቀደሙ ድፍንፍን ኣቢልካዮ ዲኻ ዋላስ ለውጥታት ኣሎ እዩ? እንታይ ሃባ ለውጥታት ደኣ ኣይሰኣንን። ኩሉ ግዜ ንዓባኻ ክትከይድ ከለኻ እቲ ትምህርቲ እንዳኸበደ እዩ ዝኸይድ። እምበር ካብ ሰብ ከይሰምዖ ማትስ እኮ ንእሽተይ ሸፈፍ ኢለ ኣለኹ። ያ በናት፣ ለማለም ኩቦን ረሲዓቶ ከይዳ። እወ፣ ደሓር ቆልዓ መጺኡ ክወስዶ ኢላትና። ንሚካል ብሃባኡ ከለኻ ዑስማን ሓወይ? ሓድር። እንታይ ደኣ ከዘይወፈረት? ሎም መዓልቲ ብጉዳይ ቆልዓ ንቤት ትምህርቲ ክትጠየቅ ከይዳ ኣላ። ወዳ እንታይ ኣቲ ቀንጠባጥቦ ድዩ? እንታይ ማለት እዩ ቀንጠባጥቦ? ኣቲ ጓለይ፣ ሕጅስ ናይ ብሓቂ ኸዲኺ ቀንጠባጥቦ ከም ቃል ጠፊኣትኪ ክትሓትኒ ደለኺ? ከም ዝመስለኒ ቀንጠባጥቦ ማለት ካብ ቀንጠብጠብ ዝመንጨወ ቃል እዩ። ቀንጠብጠብ እንተልኪ ድማ ቅንጥብጣብ ጥቓ እያ። ኣይተሓዋውሶ። ቅንጥብጣብ ማለት ካብ ልቢ፣ ኩሊት፣ ከብዲ ተቋናጢሩ ዝተሰርሐ ቅልዋ እዩ። ቀንጠብጠብ ግን ዘይናትካ፣ ዘይንብረትካ ብዘይ ፍቓድን ብዘይ ኣፍልጦን ዋና ምልዓል ማለት እዩ። ብኻልእ ኣዘራርባ ስርቂ ንብል ኣለና። ትኽክል። እሞ ኣደይ ረሃብ፣ ንወዲ ለለስ ብኸመይ ኢኺ ቀንጠባጥቦ ኢልክዮ? ኣብ መጽሔት ህዝብን ፖሊስን ዲኺ ርኢኽዮ? ወይስ ቤት ፍርዲ ብስርቂ ተኸሲሱ ክፍረድ ከሎ ኢኺ ርኢኽዮ? ኣንቲ ጓለይ፣ ኣነ እኮ ቀንጠባጥቦ ድዩ ኢለ እምበር፣ ቀንጠባጥቦ እዩ ኢለ፣ ከምኡ ኢለ። ከላም ይክሳሕ ድዩ ሕቶ እዩ። ንኣብነት፣ ኣዛሚት ዓርካ ፈገር እዩ ኢለ እንተሓቲተ። ውይ፣ በስመ ኣብ። ኣታ ኣዛሚት ጓለይ፣ እንታይ ሕማቕ መዓልቲ ደኣ ውዒልኪ ምስ ፈገራግር ተፋቒርኪ? ዋ፣ ማማ ደሃብ ትዝረብ፣ ኣባ ኣስተውዕልሉ ቅድም። እንታይ ከስተውዕለሉ ደኣ? ኣብ ኣፍኪ ዶ ዑስማን ዶ ርጉሓልኪ የለ? ኣቲ ኢልክልኪ ስምባር ምስ ፈገር ወይ! ማማ ደሃበ፣ ትፈልጥኒ እዩ ዝመስለኒ ነይሩ እምበር፣ ለካ ጭራሽ ኢኺ ዘይትፈልጥኒ። ዋ፣ ገግየ ክደት። ሓንቲ ኣዛሚት ሽማ መሳርሕትና ኣላሲ። ግርም ኢላ እኮ እያ ንዓኺ ትመስል። ኣብ ምንታይ ደኣ ኣላ ንኣዛሚት ትመስል? ኣብ ምንታይ ዶ? ኣብዛ መንበስበስታኣ ዶ ክብለኪ ዋላ ኣብዛ ከብዲ እግራ? ማማ ደሃበ፣ ሃይጃከርስ ትፈልጥዮም ዶ? እንታይ ሃይጃን ካሪኸ እንታወት የመ? ሃይጃከርስ ማለት ንሓንቲ ነፋሪት ጨውዮም ኣብ ዝደለይዎ ዘዕልብዋ ሰባት እዮም። ያ ሄሉ፣ እንታይ ደኣ ንማማ ደሃብሲ ብዛዕባ ሃይጃከርስ ሓቲትክያ? ዶስ ያዕኒ ቅድሚ ሕጂ ነፋሪት ጨውያ ትፈልጥ እያ? እታ ሰኺትላ፣ ማማ ደሃብ ድማ ናይ ዘረባ ሃይጃከር እያ። ነዚ ዕላል ካብቲ ቀንዲ ዛዕባ ጨውያ ብምውሳድ፣ በቲ ንሳ ትርድኦን ክኾነላ ትደልዮን ኣንጎሎ እያ ትጠዋወዮ። ዋው! እሞ ኣንጎሎ ኣንጎሎ ደብለኒ እንተኾይኑ ደኣ ናይ ጥዕና ኣይኮነን በልዮ። ኣቲ ሽኩሽኳ ደኣ ሒዘና ንኸይህልዋ። ኣንቲ ማማ ደሃበይ፣ እቲ ቀንዲ ዘረባና ነጥብና ዘልዓልናዮ ገዲፍናስ ናብ ካልእ ኢና ዕዝር ንብል ዘለና። እሞ ኣደይ ደሃብ እኮ እያ ኣውፂኣትና። ነቲ ምፍራም ናይ ለለስ ምስ ሕጊ ግዲ ተኣሳሲራቶ፣ ብቐጥታ እኳ እያ ናብ ቀንጠባጥቦ ወሲዳትና። ኣንቲ ጓለይ፣ ቀንጠባጥቦ ከምዚ ናይ መወዳእታ መዕረፊ ኣውቶቡስ ሓሲቡሲ ወሲዳትና ኢልክኒ? እሞ ሓቃ እንድያ ሄለን፣ ማማ ደሃብ። ወላሂ እብለኪ ኣለኹ መትሓዚ ተስኢንኪ። ወይለከ ደሃብ፣ ዘርከበ ቆላዕ ጸፍ ዝብለላ። ኣንታ ንስኻ ኸኣ እምበኣር ምስኣተን ተሻሪኽካለይ። ዋ፣ እንታይ ማለት እዩ ዘርከበ ቆላዕ ጸፍ ዝብለላ ማለት? ኣንቲ ጓለይ፣ ኣነስ መን እዩ ናይ ትግርኛ መምህር ገይሩ ቆጺሩኒ? ኩላትኩም ብሕቶታት ጦቕ ተብሉኒ ደለኹም። ቆላዕ ክትብሊ ከለኺ ማማ ደሃብ፣ ቁልዒ ኣብ ዓይነይ ተራእይኪ ወረ እንታይ? ቁልዒ ወዲ ቁልዒ ደኣ ጥቓኻ ከመይ ኢሉ እዩ ዝቐርብ? ዑስማነይስ እምበር ሕጻብካ እዩ ዝስተ። ሽኩረን ያ ሄሉ። ሰራሓ ያ ጀማዓት ልኬር፣ ከም በዓል ሄሉ ሰብ መልሓሱ ተጣዕመ እምበር ስቕ ኢልካ ከም በዓል። ኣይ ይኽየይ፣ ኣታ ካብ ክሳድ ንላዕሊ ተኾነኸ ምዃን ንስኻ ኣበይ ፈሊጥካዮ? እ? ኩሉ ድተባህለ እምበኣሪ ናይ ልቢ እዩ። በርከት ማማ ደሃበይ፣ ዑስማን እኮ እዛ ጻዕዳ ካምቻ ተኸዲንዋ እዛ ኮሌታ እያ ረሲሓ ዘይትፈልጥ። ዶ እሞ ብዛዕባ ጽሬት ኮሌታ ካምችኡ ካብ ነገርክናና፣ ብዛዕባ ትሽትሹ ኸኣ ንገራና እምበር። ኣቶ መስፍን፣ ሴም ወድኹም ኣብቲ ካሊእ ዓውድታት ትምህርቲ ጽቡቕ ነጥቢ ኣምጺኡ ኣሎ። ኣብ ሕሳብ ግን ሰኒፉ ኣሎ። እንታይ ኢኻ ትብል ኣንታ መምህር? ኣብ ሕሳብ ሰኒፉ ኣሎ? እወ፣ ሰኒፉ ኣሎ እንድየ ዝብለኩም ዘለኹ። ኣብ ሕሳብ እሞ ብታ ዝቐለለት ዓይነት ትምህርቲ? ኣታ ዝበትኪ። ዋ፣ ንዓይ ከረድኣኒ ዘይብለኒ። ንኽገርመካ መምህር፣ ኣነ ንሕሳብ ሰተት እኮ እየ ዘይብላ። ወይለ፣ ሕሳብ ቀሊል ትምህርቲ እዩ። ቀሊል ወ? ምጉዳል ምድማር እንዲ። ክልተ ተደመረ ክልተ ይኸውን ሽዱሽተ። እዚኣ ኣይኮነትን ኣንታ መምህር። ክልተ ዝተደመረ ክልተ ደኣ ኣርባዕተ ዶ? ወይለ፣ ወይለ፣ ኣርባዕተ ዝብል ኣፍ እኮ እየ፣ ኣርባዕተ ዝብል ኣፍ። ኣቶ መስፍን፣ ንሕሳብ ብትኽክል ዝተረዳእኩምዎ ኣይትመስሉን ኢኹም። ሕሳብ ብዙሕ ጨንፈር ዘለዎ ዓውደ ፍልጠት እዩ። ንኣብነት ንስኹም ጂኦሜትሪክ፣ ካልኩላስ፣ ስታትስቲክስ፣ ኣልጀብራ ወዘተ እዚ ኩሉ ትፈልጥዎ ዶ? መምህር ጌጋ ደኣ ክልኣለይ እምበሪ ኣልጀርያ ዶ ኢልኩም? ኣልጀርያ ደኣ ሃገር ዶ ኣይኮነትን? ምስ ሕሳብ እንታይ ዘተኣሳስር ኣሎ ኣንታ መምህር? ኣነ ኣልጀርያ ኣይበልኩን፣ ኣልጀብራ እየ። ዶ? ኣነ ኸኣ ልዕኹም እንታይ ዘሎ ዘይመስለኒ ዋላ ኢልኩምና። ሕሳብ ወይ ቁጽሪ እቲ ኣገዳስን መሰረት ኩሉ ርኽበታትን ፍልስፍናን ቴክኖሎጂን ዝኾነ ዓውዲ እዩ። እንታይ ኢኻ ትብል ኣንታ መምህር? ክሳብ ክንድዚ? እወ፣ ኣብ ዓውድታት ናቹራል ሳይንስ፣ ኢንጂነሪንግ፣ ሜዲሲን፣ ፋይናንስ፣ ኮምፒውተር ሳይንስ ወዘተ ዓቢ ኣበርክቶ ዝተጻወተ ጨንፈር ሳይንስ እዩ። ሕራይ መምህር ከም ዝበልካ ይኹን። ሕጂ ወደይሲ እቲ ምኽንያት መሕመቒኡ መስነፊኡስ እንታይ እዩ? ቁሩብ ካብ ስሩ ማለት ካብ ፈለማ ብምርዳእን ብምዝካርን ደጋጊምካ ብምፍታን ዝምለኽ ፍልጠት እዩ። በንጻሩ ግዜ ዘይትህቦን ደጋጊምካ ዘይትፍትኖ እንድሕር ኮይንካ ኣዝዩ ፈታኒ እዩ። እንታይ ትብል ወደይ? ካሊእ፣ ተምሃሮ ሓንጎሎም ኣሚኖም ብቢሮን ብወረቐትን ግድላት ክፈትሑ ኣለዎም እምበር፣ ብሓገዝ ካልኩሌተርን ብኻሊእ ኣፕሊኬሽን ክጥቀሙ እንድሕር ፈቲኖም፣ ኣብ ነገራት ጽግዕተኛታት ኮይኖም ኣለዉ ማለት እዩ። ጽግዕተኛ ኸኣ ኩሉ ግዜ ጽግዕተኛ እዩ። ህላዌኡ ኣብ ምድንጋጽ ተጸጋጊዑ እዩ ዝነብር። ብዓቢኡ ኸ ኣብ ፈተና እንታይ ይኾኑ? እንታይ ይግበሩ? እንታይ ክገብሩ ደኣ? ፈጠጥ፣ ፈጠጥ፣ ፈጠጥ ትኸውን ኣላ ከላ። ርኢኹም? ዘበገስናዮ ዕላል መዛዘሚ ከይገበርናሉ፣ ነቲ ሓደ ትኹብ፣ ነቲ ሓደ ትኹብ ከነብል፣ ወላ ሓንቲ ቁም ነገር ከይጨበጥና፣ ርእይዋ፣ እዛ ግዜ ዕርብ ትብል። እሞ ኣነ ድየ ተባዕታይ ደርሆ ተረኺበሲ ንኹሉ ተዃኺበ ወዲኤዮ። መቸስ ኣብዚኣ ዘለኹ ቆልዓ ዕሽነት ብዘይ ብቂ ኢኺ ተዓዲልኪ። ኣነ ድየ እቲ ዓሻ ዝኾን ዘለኹ? መን ደኣ ዓሻ እንተዘይትኾኒ ዶ ደኣ ተነፊሕኪ ትሓድሪ ኣለኺ? ኢሂ፣ ጥዒሙኒ ክንፋሕ ኣይክእልን ድየ? ወይለይ፣ ወይለይ፣ ዝፈልጦ የዛርበና። ኣንቲ ሰበይቲ፣ እንታይ ትፈልጣላ ጉድ ኣለክን ድዩ? ትፈልጠላ ዶ? ንዓኺ ምንጋር እሞ እንታይ ኣገዳስነት ኣለዎ? ዎው፣ ሰባብ ኢኽን ሰበይቲ። ዋ፣ ሰበብ ሓቅኪ፣ ኣቲ፣ ንዓይ ሰባብ ክትብልኒ? ምዃን ሓቅኺ፣ ጸጊብኪ ፊዕ፣ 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 ፊዕ እንዲኺ ክደለኺ፣ ደሓን፣ መዓልትኺ ተጸበይ። ይማ ደሃብ፣ ሄለንስ እንታይ እያ ክትጽበ ኣብ መዓልታ? ደሓን፣ መዓልቲ ምስ ኣኸለ ክገሃድ እዩ። እንታይ ደኣ ክንድዚ ተረቢጽካ? እንታይ ፈሊጠ ኢልክኒ፣ ርቡጽ ገይሩ ግዲ ፈጢርኒ ኮይኑ። ሕጂ ሓቂ ተዛሪብካ። ክሓተክን እንዶ ይማ ደሃብ፣ ተማሃሪት ከለኽንሲ ከመይ ኢኽን ነይርክን? ጭደድ! ትፈልጥ ዲኻ ጭደ? ካባይ ቀዲሑ ዘይሓለፈ ተምሃራይ ፈውሲ ማሕላ እኮ ኢኻ ዘይትረክብ። ከም ሕሉፍ መሐሰዊ መቸም የለን። ንዝኾነ ሰብ ብዛዕባ ሕሉፍ ንእስነቱ እንተልዒልካሉ፣ ነዛ ነብሱ ሰማይ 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 ይስቕላ። እንታይ ደኣ ደሊኺ? ርሑቕ ዓዲ መሐሰዊ እኮ ዝተባህለ። እሞ ሕጂ ትምስላስ ደሃብ ዘየለ ዛንታ እያ ተምጽእ ማለትኪ እንድዩ? ኣጋውልኡ ደኣ ናብኡ ገጹ እዩ። ማማ ደሃብ፣ ምስዚ ዘለክን ንቕሓትን ብልሓትንሲ ከስተብህለልክን ከለኹሲ ቀደም በላሕ ከም ዝነበርክን የንፍተለይ ኣሎ። እስኻ ደኣ መስተውዓሊ እንዲኻ ዑስማን ወደይ፣ ብኹሉ ሸነኽካ ክርእየካ ከለኹሲ እዚኣ ኣላቶ ሕማቕ ዘይትበሃል ሰብ ኢኻ። ውይ፣ ንስኸት ማማ ደሃበይ፣ ዘረባኺ ርጡብን ንጹርን እንድዩ። ወይ፣ ኣብዚሕክለይ ዶ ኣዛሚት ጓለይ? ኣይወሰኽኩን ኣለኹ፣ ናትኪ ሂበኪ። ኣዛሚ፣ እዚ መን እዩ ዝፈልጦ እንተልኪ፣ ለባም ከምዚ ከማኺ። እዋይ ግልብጥ ግልብጥ፣ ዓሻ ክትብልያ ጸኒሕክስ ግምጥል ኢልክስ ለባም? ዋይ፣ ኣብዚኣ ዘላ ዘይትቕየር ፍጥረት ከኣ። በሊ ኣጥዒኺ ክትላለይኒ፣ ደሃብ ዝሃብካያ እያ ትህበካ። ናይ ብሓቂ? ዋው፣ ዓሽ ናይ ብሓቂ። ሓረ፣ ሓረ፣ ሓረ። ሚካል ጓለይ፣ እንታይ ደኣ ዝተሓጎስኪ ትመስሊ? ተሓጒሰ እንድየ እሞ ተመስፍኒኖ። ኣየ። እቲ ንእሽተይ ወዳ ንለምለም ድዩ ብሓፈሻ ኣብ ትምህርቲ፣ ብፍላይ ድማ ኣብ ቁጽሪ መሰረታዊ ለውጢ ምጽኡ ትብለኒ ጸኒሓ። እዋይ፣ ኣቲ እንኳዕ ፈጠረላ፣ ንዓና ኸኣ ከምኡ የማስለና። ኣሜን፣ ኣሜን። ኣንታ መስፍን ወድኻ ኸ ከመይ ከይዱ? ወደይ ንህልኪ እቲ መምህር ኣብ ሕሳብ ደኺሙ ኢልዎ። ሰኒፉ። ከመይ ማለት እዩ ሰኒፉ? ንሰኒፉ እሞ እንታይ ክተውፅላ ኢኺ ሚካል? ማለተይሲ ኣብ ካልእ ሳብጀክት ኸ? ኣንቲ ኣብ ካልእሲ ደሓን እዩ። ጸገሙ ኣብታ ሕሳብ እያ። ስለዚ ወድኻስ ኣብ ደሓን ደረጃ ዝርከብ ኮይኑ ኣብ ማትስ ጥራሕ እዩ ሓሚቑ ማለት እዩ። እሞ እዚ ደኣ ሓገዝን ምትብባዕን እኳ እዩ ዘድልዮ። እሞ እቲ ሓገዝን ምትብባዕን ትብልዮ ዘለኽስ እንታይ እዩ እቲ ሚካል ጓል? እቲ ሓገዝ ዝበልኩኻ ደኣ እሞ ዓበይቲ ኣሕዋቱ ኣብ ገዛ ተለዉ ከረድእዎም። ንዝተማሃሮ ድማ ኣብ ገዛ መጺኡ ክደጋግሞ ኣለዎ። እቲ ምስጢር ኣብ ምድግጋም እዩ ዘሎ። እቲ ምትብባዕ ትብልዮ ዘለኺ? ንሓደ ተማሃራይ ኣብ ሓንቲ ሳብጀክት ተሰኒፉ ምድሃልን ምቁያቕን ዘይኮነ፣ ንግዚኡ ብግቡእ ክጥቀመሉ ከም ዘለዎ ምምካርን፣ ንዝተማሃሮ ድማ ኣድህቦ ሂቡ ክከታተሎ ከም ዘለዎ መምርሒ ምሃብን እዩ። ዋይ ኣነ ባንከኛ ኮነለይ ደኣ ሓሰብኩ እምበሪ፣ ከይተበገሰ ዶ ጓለይ ባህገይ ቆጽየ ነበርኩ። ኢለካ። ባንከኛ ኮነልካ ኢኻ ደሊ ነይርካ? ውልድ ምስ በለ፣ ወረ እቶም እንዳ ሕማይ ዓይንኻ ዓይንኻ ኢሎምኒ እምበሪ ኣነ ደኣ ዋላ እታ ሽሙ ባንካ እያ ከውፅኣሉ ሓሲበ ነይረ። ንምንታይ ደኣ ብፍሉይ ባንከኛ ክኸውን ደሊኻዮ? ሕሉፍ ሓሊፍካስ ስምኻ ባንክ ክትብሎ። ተሓምቀ ተሓምቀ ስልካ ብዛሕ ከማን ይመቻቻልካ። እዋ። ደርሆ ዝሓለመሲ ጥረምረ ዝበሃል ደኣ ከምዚ እንዲ። እቶም ኣለኹም ዶ? ለማልመይ መጺእኪ ዶ? ሃለሊኖ፣ ከመይ ከይዱ ቆልዓ ደኣ? እዋእ፣ ካብ ትጽቢተይ ወጻኢ ጽቡቕ ነጥቢ ኣምጺኡ። ብሕልፊ ድማ ማትስ ርኡይ ለውጢ በቃ። እንታይ ትብሊ? በስ ማትስ ሕማም ክረምቲ እያ ትኾነ ነይራ ኢልክዮ? ሕማም ክረምቲ ከመይ ኢላ ከ መጸትልካ ወደይታ ቃል? እሞ ክረምቱ ምስ ኣለየ ኸ ሕውይ ዶ ኢሉ? ተመስገን ፈጣሪ። ደሓር እቲ መምህሩ ክነኣድ ዝግብኦ መምህር እዩ። ከመይ ክነኣድ ኣለዎ ደኣ ኢልክዮ? እቲ ዝተጠቐመሉ ኣገባብ ኣመሃራሲ ካብቲ ልሙድ ኣመሃራ ወጻኢ እዩ። ኣየናይ እዩ እቲ ልሙድ ኣመሃህራ? ካብቲ ልሙድ ኣመሃራ ደኣ ቴክኒክ እምበር ኣምር ወይ ኮንሰፕት ዘይምምሃር። ዋይ፣ ኣታ እንታይ ኢኹም ዘይንፈልጦ ቃላት ኣምጺእኹም ተጓንዩና ዘለኹም? እንታይ እዮም በዓል ኣሚር ዶ በዓል ተኽላይ ዶ ትብልዮም ዘለኺ ከ በዓል መን እዩ? ኣደይ ደሃብ፣ ኣነ ኣምር እምበር ኣሚር ኣይበልኩን። ኣምር ማለት ድማ ጽንሰ ሓሳብ። ገደደ! ኣቲ እንታይ ኢኻ ጥንሲ ሓሳብ ኢልካ? ብሓሳብ ከጥንስ ድዩ ክደነና? ትሕሽኪ ዝበሊ ነቲ ጽንሰ ሓሳብ ጥንሲ ሓሳብ ኢላቶ ዲኺ ደሃብ? ወይለ። ማማ ደሃበይ፣ በጃኺ ብወላዲትክሞ ሓንሳብ ስቕ በሊ፣ ደሓር ባዕለይ ከረድኣኪ እየ። በሊ ሕራይ፣ ክጽበየኪ እየ ክተረድእኒ። ለለ፣ እዚ ክትብልዮ ዝጸናሕክስ ዋላ ንዓይ እኳ እዩ ዘይተረድኣኒ ዘሎ። ከመይ እዩ? እቲ ኣመሃራ ግብራውነት ክሕወሶ ኣለዎ። ንኣብነት፣ ሰለስተ ተደመሮ ሰለስተ ሽዱሽተ ኢልካ ኣብ ክንዲ ምምሃር፣ ሰለስተ ለሚን ብየማናይ ጅባኻ፣ ካልኦት ሰለስተ ድማ ብጸጋማይ። ሕጂ ኩለን ኣብ ሓንቲ ብያቲ ምስ ተሓወሳ ሽዱሽተ ምስ ኮና፣ ነቶም ቆልዑ ኸኣ ብቐሊሉ ይርድኦም። ንኣብነት፣ ሰርክል ኣብ ሰሌዳ ጽሒፉ ኣብ ክንዲ እዚኣ ከባብ እያ ዝብል፣ ዕንክሊል ከቢብ ነገር ሒዙ መጺኡ፣ እዚኣስ ከባብ እያ እንድሕር ኢሉ ንምርዳእሲ ዝቐለለ ይኸውን ማለትኪ ድዩ ለማለም? ከላመት ሳሕ። ለለ ወዲ ክንደይ ክፍሊ ድዩ? እቲ ንእሽተይ ሓምሻይ ክፍሊ። እንግሊዝ ከ ከመይ ኮይኑ? እንግሊዝ ደኣ ደፊንዋ። ዋ፣ ብቑልዕነቱ ከሎ ነዚ ABCD ከምዚ ማይ ጠምጠም ጠምጠም እዩ ዝብሎ ነይሩ። ሓቂ ሓይሽ፣ ኣብ ትግርኛ ግን ሓሚቑ። ኣዲኣ ገዲፋስ ሓትናኣ ትናፍቕ ዝበሃል እኮ ከምዚ ናትኪ። ኣንቲ ነቲ ናቱ ኣጥዕዩ ደይፈለጠሲ ጥር ኢልካስ እንግሊዝ? ዋይ። ክላ፣ ትግርኛ ደኣ ክኢሉ ክኢሉ እንታይ ትርጉም ኣለዎ? ከማና ንትግርኛ ስውያ ዘውጻሉ ሰብ ኣሎ? ቡና ኣለና ኣልኪ፣ ወይተርስ። ወለኮ ደሃብ ኣዲኣ ዘይትሰምዖ ዘይብላ ምርጫኺ ኮይኑ፣ እ? ንቋንቋ ትግርኛ ከም መሳርሒ ተጠቂሞም ነብሶም ኮይኖም ንኻልኦት ዝኸኣሉ ክንደይ ድዮም? ኣብዚኣ ኣነ ምስ ማማ ደሃብ ይሰማማዕ እየ። ተወሳኺ ቋንቋ ምምላኽን ምፍላጥን ሃብቲ እኳ እንተኾነ፣ መበቆል ቋንቋኻ ላኪን ብጉንዱ መንነትካ እዩ። ንሱ ንዓኻ ይመስል ወንዓኻ ዝመስሉ ይዛረቡሉ። ማማ ደሃበይ፣ ቋንቋ ትግርኛስ ከም መሳርሒ ተጠቂሞም ነብሶም ዝኸኣሉ ዝበልክዮም ሰባትሲ እንታይ ዓይነት ሰባት እዮም? ደረስቲ፣ ተዋሳእቲ፣ ደረፍቲ፣ ጋዜጠኛታት፣ ዋ፣ ኣቲ ክንደይ እሞ ክንብሎ? ኣስተውዒለሉ ዘይፈልጥ ኩርናዕ። ኣበይ ከተስተውዕልሉ? ሃቴሎ፣ ኣፍኪ ደድሃበኪ ዶ ዱት ትብሊ? ዋ፣ እንታይ ዶ ሜ ኣለኪ እዩ? ናቱ ግዳ እንተኾይኑ፣ ድሕሪ ቁሩብ እዋናት እኮ ኣብ ቴሌቪዥን ክዋሳእ ክትርእይኒ ኢኺ። ንስኽስ ኣብ ቴሌቪዥን ክትረኣዪ? እየ፣ ክትረኣይ ትኽእል ድያ? ካልእስ ጤል ሓሪዱ ዶ ክኢልዎ እዩ? ዘይወጸኒ፣ ግን ንስኺ ምንታይ ኮይና ኢኺ ትዋሳእ? መሕረሲት። ዋይ፣ ትረፋ፣ ዴዕ ደኣ ክትኣቱ? ኣሃ፣ ማማ ደሃብ። ዋ፣ ነቲ ናጽላ ክትሓቁፍ ክትብል ከይትጭፍልቖ። ኣንታሲ፣ ኣብ ኩሉ ዝምስገን ነጥቢ ምጺኻ እንከለኻስ ኣብ ማትስ ግን ኣይግድን። ከመይ ደኣ እዚኣ? ሚካኤል፣ ኣነ ማትስ ትብርትዓኒ እያ። ብዘይ ብኡ ኣይትምስጠኒ። ሽሕ ግዜ ወላ ኣይትመስጥካ። ቁጽሪ ሰዓት ክትጽውዕን ብቁጽራት ተኸቢብካ እኮ ኢኻ ትውዕል። ከመይ ክብል? ከመይ ዶ? ሕጂ ሰዓት ክንደይ ኮይኑ ኣሎ? ሕጂ ሰዓት 4 ፈረቓ። ኣብ መዓልትኻ ክንደይ ግዜ ትምገብ? ሰለስተ ግዜ። ዕድሜኻ ኸ ክንደይ? 17። ክንደይ ቁመትካ? ሜትሮ 73። ቁጽሪ ጫማኻ ኸ ክንደይ? 40። ናይ ገዛኹም መብራህቲ ኸ ክንደይ መጺኩም? 120። ኣቦኻ ጸቕጢ ደም ምስ ተዓቀነ ክንደይ መጺኣትሉ? 120 ኣብ ልዕሊ 80። ካብዚ ንዓድኹም ከ ክንደይ ኪሎ ሜተር እዩ? 97 ኪሎ ሜተር። ሕራይ። እታ ትፈትዋ ጋንታ ተዓዊታ ወላስ? ዎ፣ 3 ብ1። ክንደይ ደቓይቕ ከ ተጻዊቶም? 90 ደቂቕ እንድዮም ተጻዊቶም፣ 4 ደቂቕ ብላዕሊ። መነ መን ከ ጎል ኣእትዮም? ሳላሕ ቁጽሪ 11፣ ቫንዳይክ ቁጽሪ 4፣ ቁጽሪ 9 ኑነስ። ሕጂ ሴም ሓወይ፣ ካብዚ ክሓተካ ዝጸናሕኩን እሞ ድማ ዝመለስካለይ፣ ብዛዕባ ቁጽሪ እንታይ ተረዲእካ? ኣሃ፣ ቁጽሪ ኩሉ ከም ዝኣትውን ከም ዝርከብን ተረዲኤ። ብራቮ ሴም። እዚኤን ብትግርኛ ክንደይ? ክልተ። ብእንግሊዝ ድማ two። ብጥልያን ድማ due። ስለዚ ቋንቋ እዩ ዝፈላለ ዘሎ እምበር ትርጉሙ ኣይተፈላለየን። ስለዚ ኢና ድማ ንቁጽሪ ዩኒቨርሳል ወይ ድማ ዓለም ለኻዊ ቋንቋ ንብሎ። ንኽገርመካ ማትስ ንዓይ ዋላ ትብርትዓኒ እያ ነይራ። ድሒረ ከም ዝተረዳእክዎ ግን እቲ ጸገም ኣብ ማትስ ዘይኮነ ኣባይ ኮይኑ እዩ ረኺበዮ። ዋ፣ ከመይ ደኣ እሞ ኣባኺ ተረኺቡ እቲ ጸገም? ቅድሚኡ ግን እንታይ ከረድኣካ ደሊ መስለካ? ሰለስተ ዓይነት ተምሃሮ ከም ዘለዉ ትፈልጥ ዶ? ዋ፣ ኣይፈልጥን። መጀመርታ ግዜ ካባኺ ዝሰምዓ ኣለኹ። በል ሓጽኒ። እቶም ቀዳማይ ደረጃ ዝስርዑ ተምሃሮ፣ እቶም ዩኒክ ንብሎም ኮይኖም፣ ንዝተምሃርዎ ቀልጢፎም ዝሕዙን ብፍጹም ድማ ዘይርስዑን ተምሃሮ እዮም። ኣሃ፣ ከም በዓል ኣቢሰሎም ዓርከይ። እዚኦም ዝወሓዱ ኮይኖም፣ ልዕሊ ማንም ግን ኣብ ትምህርቶም ጸብለል ዝበሉ እዮም። ሕራይ፣ እቶም ካልኦት ከ? ኣንጻር እዚኦም ክብለካ ዝጸናሕኩ፣ እዞም ሳልሳይ ደረጃ ዝስርዑ ተምሃሮ ድማ ዝተምሃርዎ ዘይሕዙን ዝርስዑን እዮም። እዚኣቶም ጸገም ክህልዎም ስለ ዝኽእል፣ ፍሉይ ኣድህቦ ክግበረሎም ይግባእ። ሕራይ፣ እቶም ካልኦት ደረጃ? እዞም ካልኣይ ደረጃ ንብሎም ዘለና፣ እዞም ዝበዝሑ ተምሃሮ ኮይኖም፣ ከምዚ ከማይ ከማኻ ማለት እዩ። ንዝተምሃርዎ ቀልጢፎም ዝርስዑ ኮይኖም፣ ግን ብምድግጋምን ቀጻሊ መጽናዕትን ከም ዘይርስዑ ክግበር ይከኣል እዩ። ሕጂ ንስኻ ሴም፣ ካበየኖም ተምሃሮ ኢኻ? ዋ፣ ኣነ ደኣ ካብቶም ካልኣይ ደረጃ። እንታይ ዝብል ኣበሃህላ ኣሎ መሲልካ? ንዝተምሃርካዮ ትሰምዖ ተኾንካ፣ 20 ሚእታዊት ክትዝክሮ ትኽእል ኢኻ። 20 እኳ ውሒዱ። ሓንሳብ ኣወድኣኒ። ንዝተምሃርካዮ ሰሚዕካ ደጊምካ ትርእዮ ተኾንካ ድማ፣ ካብ 50 ስጋብ 60 ሚእታዊት ክትዝክሮ ትኽእል። እሱ እኮ ሓይሽ። ንዝተምሃርካዮ ትሰምዖ፣ ትሪኦ፣ ትፍትኖ ተኾንካ ድማ፣ ካብ 80 ስጋብ 90 ሚእታዊት ክትዝክሮ ትኽእል። ወሕጂስ ከመይ ጥቕልል ኣቢልካ ኣትሕዝን ኣይተረድእን። ንዝተምሃርካዮ ትምህርቲ ክትደጋግሞ እዩ ዘለካ። ምስ ምድግጋም ምዝካር ኣሎ። ትዝክሮ ተኾንካ ድማ፣ እቲ ፍልጠት ምሳኻ ኣሎ ማለት እዩ። ስለዚ ኣብ ፈተና ኣይትሰንፍን ኢኻ። ተረዲኤካ ሕጂ። ስለዚ ሴም ሓወይ፣ እዚኣ ብመምህር ሳምሶም ትካቦ ዝተጻሕፈት ሓጋዚት መጽሓፍ እያ። ኣብ ውሽጣ ሕቶታት ምስ መልስታቶም፣ ከምኡውን ኣገባብ ኣሰራርሕኦም ዝሓዘት ኮይና፣ መተባብዒት ክትኾነካ ናተይ ህያብ እያ። ቴንክ ዩ በል። መሳፍንቲ፣ ቤን ቤን ዳ። ኣንቲ በዚ ቤት ትምህርቲ ጸኒሕና ናይ ቆልዓ ዝፈራረም ነይርና። እሞ ከመይ ከይዱ ቆልዓ? እንታይ ከመይ ከይዱ ኢልካ ዘረባ? ኣብ ክንዲ ደፊንዋ ድዩ ምባልሲ ከመይ ከይዱ ቆልዓ ኢልካ ሕቶ? ደፊንዋ ድዩ ትብሎ እኮ ብመንፈዓቱ ዝተመስከረሉ ተማሃራይ እምበር ተራ ተማሃራይ ኣይኮነን። ተራ ተማሃራይ ድዩ ወደይ? እንታይ ትፈልጥዮ? ከም ምፍላጥ ኣይፈልጦን እንድየ፣ ግን ከኣ ንፉዕ ምዃኑ ከኣ ወላ ሓንቲ ሓበሬታ ስለ ዘይጸንሓኒ። ኣይ፣ እዚ ኸ ደኣ ከመይ ገይረ ክጸንሓኪ? እዋይ። ስምዒ ኣሎ። ከምዚ ከማኺ ሄይለን ሁ ዘይብላ ደናቁር ዘይኮና፣ ሚካል ከማን ንወደይ ገሊጻ ኣይትጸግቦን እያ። ዋ። ዋ። ንዓባ፣ መን እያ እታ ሃይላ ሁ ዘይትብል? ክብረትካ ኣባ ሓሎ? ኣውሪድለይ ዶ ኣዛሚት? ክብረተይ ዝሕሉ ዘይሕሉ ንስኺ ዲኺ እንታይ ሓበሬታን መምርሕን ትብኒ? ኣታ እንታይ ዘበኣስ ኣለዎ እሞ እዚ? ለውሸለ ወድኻ ነፊዑ፣ ንሕና ድማ ወደያና ነፊዑ፣ ንሕበን ከማን። ስማዕ እንዶ፣ ኣብ ካልእኻ ዝሓረቕካዮ ኣባና መዝሓሊ ትጥቀመሉ ሕራይ? ወይ ደሓን እያ እታ ኣዛሚት ሸለል እንዶ በልዮ። ብያ በልዮ? ናይ እንዳ መን እዩ እዚ? ንፊደል ሸ ሰብዓል ቆቢዕ ኢሉ እንዳንበበስ ንዓይ ኣፍ መሊኡ ደንቁሮ ክብለኒ? እንታይ ደኣ በዓል ባርኔጣ ክብሎ? ደሓን ኣታ መስፍን፣ ማለተይሲ ደቅና ብሕጂ ዘይኮኑስ ብመጻኢ እዮም ዝምዘኑ። ሓኪም ክኸውን ዝበልካዮ ፊኖ ሸቃጣይ ኮይኑ ጸንሓካ። እዚሲ ንፉዕ ደራፋይ ክኸውን እዩ ኢልካ እተነበኻዮ ተቐዳዳሚ ብሽክለታ ኮይኑ ጸንሓካ። እዚኣሲ መሕሰሪት ስድራ እያ ዝበልካያ ከኣኒ ዓንዲ ገዛ ኮይና ትጸንሓካ። ብዙሕ እዩ። ሓቅኺ እኮ ኢኺ ለምለም። ገሊኦም ከኣ ነታ ዝሓዝዋ መስመር ከይለቐቑ ዝውድኡ ኣለዉ። ወደይ ሕጂ ርኢኺ ብቁጽሪ ሓያል ስለ ዝኾነ፣ ዋ፣ ባንከኛ ናይ ምዃን ዳርጋ 90 ሚእታዊት ዕድል ኣለዎ። ምግርም። ባንከኛ ተኾይኑ ወድኻ ደኣ ኣብ ልቓሕ ክትሓባበረና እዩ። ንዓኺ? ንዓኺ ደኣ ኣዛሪበልኪ። እንተ ንኻልኦት ግን። ኣየ፣ ዓሻስ ጡብ ብዕራይ ተራእየስ ጓጉድ የዋድድ ድዮም ኢሎሞ? እኮ ጸዊዕኽኒ ዶ ጠበሽ ኢለ ኣለኹ። ጽቡቕ ሄሉ። በሊ ካብ ሽኮሪና ካፈ ዝኣዘዝክዎ ቶርታ ኣሎ እንድዩ፣ ኬድኪ ኣምጽእዮ እባ። እንታይ ኢልክኒ? እስከ ዓው ኢልኪ ድገምለይ። ካብ ሽኮሪና ካፈ ዝኣዘዝክዎ ቶርታ ስለ ዘሎስ ኬድኪ ኣምጽእዮ ትብለኪ ኣላ፣ ኣይትሰምዕን ዋላ እንታይ ንስኺ? ኣታ ከም ስማዕ ደኣ ሰሚዐያ እንዴ። ግን ጽቡቕ ገይረ ከጣልሎ ስለ ዝደለኹ። እንታይ ደኣ ሚኩ? በሪስተይ ክዲ ዋላ እንታይ? ዋይ፣ ኣንቲ ናቱ ደኣ ደሓር ትፈልጥኒ ኢኺ፣ ሕጂ ዝተባህለኪ እንዶ ግበሪ። ኣታ ከም ምኻድ ደኣ ክኸይድ እንዴ። ዕለት ክንደይ ድዩ ሎሚ? እውይ፣ ኣነ እምበር ዘይጠፊኮን ሚኩ። ሳርፕራይዝ ዲኺ ክትገብርኒ? ሓሲበኪ። ኪዲ ግዳ። ኣንቲ ከምኡ ከዳ እሞ ከይድ እንዴ። ዑስማን ሓወይ፣ ንእሽተይ ጫፍ ባንክ ሰኒ። ኣነ ኣብዛ ጉዳይ ሓበሬታ የብለይን። መላኪን ሓንቲ ርግጽቲ ነጥቢ ኣላ ክነግረኪ። እታ ቶርታ ኣብዚ ቤት ቁርሲ ክትቁረስ እያ፣ ንስኺ ከኣኒ ኣደልዲልኪ ክትበልዒ ኢኺ። ያዕኒ እዚኣ ከረጋግጽ ክደሊ። ጥራይ። ዋእ፣ ካብዚ ላዕሊ ሓበሬታ ደኣ እንታይ ደሊኺ? እቲ ቀንዲ ዘገድስ ነገር ቶርታ ምብላዕ ይመስለኒ። ቶርታ ትፈትዊ ኢኺ ሓቀይ ምሽ? ኣንቲ እንታይ ማለት እዩ ትፈትዊ ዲኺ ኢልካ ሕቶ? ብቶርታ ጽልልቲ ዲኺ ክኸውን ነይርዎ እቲ ሕቶ። እሞ ኣጥዒኺ ክትጽለሊ ኢኺ፣ ፈሽፈሽ ክትብሊ ኢኺ። ግን ምናልባት በርዝደይ ኮይኑ ሳርፕራይዝ ክትገብርኒ ትሓስቢ ተሃሊኺ ግን ብታሕጓስ ልበይ ስጥጥ ክትብለኒ ስለ ትኽእል ኦምፕላንስ ቀሪብኪ ሳርፕራይዝ በልኒ ብቻ። ያ ሄሉ፣ ዕለት ክንደይ እዩ ዕለት ልደትኪ? ዕለተ ልደተይ ደኣ 6 ሚያዝያ። ዋው፣ እሞ ሎሚ እንድዩ 6 ሚያዝያ። ናይ ብሓቂ? ኣይዋ። እውይ ሚኩ፣ እውይ ሚኩ። ሕራይ፣ 6 ሚያዝያስ ተወሊድኪ። ግን ክንደይ ዓመተ ምህረት? እዚስ ኣይንገርን። ኬፍ ኣይንገርን? ኣነ እዚኣ መራ እያ ትገርመኒ። ኣብ ዓለም ዝነበርካዮ ብምስጋና እምበር ትገልጾን ተብዕሎን። ደሓን ደሓን መዓር፣ ናትካ ገሊጽካ ንገር። እንተ ናትና ግን ጥርቅም። እንታይ ድዩ መሲልካ ዑስማኒኖ? ኣብ ሓዳርን ህይወትን ቁጽሪ ኣገዳሲ ተራ እዩ ዘለዎ። እንታይ ማለት እዩ ኣገዳሲ ተራ? ኣይተረዳእንን፣ ኣብርህለይ። ከም ናይ ገለ ሰባት ኣረዳድኣ ተኾይኑ፣ ጓል ኣንስተይቲ ንሓዳር ምስ ትድለ፣ ካብቶም ዝቐርቡ ረቋሒታት እቲ ቀንዲ ጉዳይ ዕድመ እዩ። እታ ጓል ብዕድመ ዝነኣሰት ምስ ትኸውን፣ ዝያዳ ቆልዑ ናይ ምውላድ ተኽእሎ ስለ ዘለዋ፣ ካብቶም ዝቐርቡ ምርጫ ቀዳምነት ትወሃባ። ጉዳይ ፍቕሪኸ? ጉዳይ ፍቕሪ ዶ ኣይሰማዕካን ዲኻ? እንታይ ኣጋጢሙ? ምሽ ሓመድ ኣዳም ለቢሱ። ኣይተማዕደርክዮ። ቁጽሪ ኣብ ኩሉ እዩ ዘሎ። ብቁጽሪ ትሓልፍ ወብቁጽሪ ትተርፍ። ሓንቲ ቫካንሲ ነይራ ከምዚ ክፉት ስራሕ። ኣነ ብኹሉ መለክዒታት ፊት ገይረ። መላኪን ዓብዪ ኸያሎም ብዕድመያ ከተሪፈ። ሓው መሓዛይከ ጌና ምስ ሓይሉ ከሎስ ኩለን ክለባት ናይ ኩዕሶ ግን ሸምጊልካ ኢለን ሰይጎንኦ። ክንደይ ዕድመ ድዩ ገይሩ? ወዲ 40 ዓመት እዩ። 40 ዶ እንተ ደሊኺ፣ ወዲ 40 ዘርባዕባዓ። መሳፍንቲ ደኣ ኣለኻ ዲኻ ደኣ ጠፊእካ? ኣለና፣ ኣበይ ደኣ ክነብል ኢልክና ኢኺ? እዋእ፣ እሞ እንታይ ደኣልካ? ንኣዛሚት ኣሕሪቕካያ ዲኻ እንዳተጻረፈትን እንዳተራገመትን ትኸይድ ዝነበረት? ዋእ፣ እንዴ ደኣ? ሄ። ኣዛሚት ፈዛው ደኣ ተራጊማ ኣብዛ በለኮን ከማን ኣይተብጽሕን። ጽናሕማ መሳፍንቲ። ኣቲ ኣደይ ደሃብ፣ ኣብ ዓባይክሲ ስራሕ ቆልዑ ትሰርሒ? ዋ፣ እንታይ ማለት እዩ ስራሕ ቆልዓ ትሰርሒ ማለት ከ? እንታይ ኮይና እያ ኣዛሚት ተቖጢዓ ኢለ ምሕታተይ ድዩ ነውሪ ተቖጺሩ? ተቖጢዓ ምባል ነውሪ ኣይኮነን። ስም ጠቒስካ ተጻሪፋን ተራጊማን ምባል ግን ምጥቋስን ወረ ምብጽጻሕን እዩ። ዋይ ኣነ ደሃብ ምልኣት ዓይኒ፣ ሕጂ ዲኺ ደኣ ከብደይ በሊዕክኒ። ከም ዓዲ ገሊኤን ክንዳኺ ደይኣኽላ፣ ኣፍ ኣፍኪ ክምልሳ ብኣኺ ምስ ወዓላ። ክላሊ ዓለም ገጽ ይብሎ እዚ ግዜ። ጸፍ ዝብላሉ እዋን በዓል ገያጽ መያጽ። ንሕና እዘን መላምል እዘን ዕጽፍ ዝርግሕ፣ ክምስታ ኣስናና ዓንተራት ኣባጽሕ ዝሰጥሕ፣ ሽምጢ መዓንጣና ዕታሮ ኢድ ዝኣክል፣ ብደወን ዝቖንቆና ተዘለፍኦ ንስምና፣ ገያጽ መያጽ እንተበልኦ ነዚ ኣዚሒት ኣስናና፣ ጋህሚ ኣለወን ኣዒንተን ኣበይ ኮይነን ክርእያና? በላ ብግጥሚ ካብ ኮነ እቲ ግብረ መልሲ ኣነ ኸኣ ክፍትን። ለምለምን ኣዛሚትን ንደሃብ ካብ ተሻራኻላ፣ እዚኣስ ኣይጽብቕትን። ሕሰባላ። መሳፍንቲ፣ ደሓን ግደፎ፣ ባዕለይ ክሓልፎ። ክላ እንዶ ግዳ ወነይ ኣላዒላቶ ኣላ። ለምለሜ፣ ለምለሜ፣ ኣሻኽ ዘይከም ሽማ፣ ሕንከት ዘይትፈልጥ ኣስሓኮ ደይብሉ ደማ። ከም ተመን ዕንቅርቢት መርዛም መልሓሳ፣ ኣንታ ሰብ ዶ ተሳኢኑ ኣእጋራ ድልኹስሳ? ካብ ዓስ በላ ዓስ እንዶ የቐልል። ናበይ ናበይ ደሃብ ጽንግል? ካብ ደለኽዮ ውርደት ካብ ተሓሰምኪ ክብሪ፣ ንዒቐ ገዲፈኪ ኣለኹ፣ ደሃብ ጠዋይ እግሪ። ደሃቤ፣ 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 ደሃቤ። ቶርታ ድየ ዝርኢ ዘለኹ? ሄለን፣ ዕለተ ልደተይ ጥራይ ከይትብልና። እወ፣ ሎሚ ሳርፕራይዝ ዶ ገይረኩም? ውይ፣ ዑስማን ተጋጊኹም፣ ኣቐዲምኩም ክትነግሩና ነይርኩም። ናይ ገዛእ ጓልና ልደት ተዓጢና ክንዲ ንውዕልስ ከም ተራ ሰብ ክንነገር? ያ ለማለም፣ እቲ ሓሳብ ሚካል እንድያ ኣንቂላቶ፣ ንሕና እውን ደጊፍናያ። ሚካል ደኣ ልዕሊ ዕድሚኣ ዝተመጠጠት በላሕ ሰብ እንድያ። ኣቲ ሄሉ፣ ክሳብ ክንድዚኣ ትሓስበልኪ? እወ፣ ሚካል ብሓጎስና ትሕጎስ፣ ብስቓይና ትቑንዞ ሰብ እያ። ግን እዛ ቶርታ ናይ በርዝደይ ዘይኮነት ናይ ሓንቲ ኣደ እያ። ላ ሚካል ከኣ ዘይምነዋ፣ ዋይ። ንደሃብ ሃትየለ ደኣ እንታይ ሃፒ በርዝደይ ምባል ኣድልይዋ እዩ ደኣ፣ ዋይ። እዚኣ ናይ ሓንቲ ኣብ ስራሕ ዝጸምደት ኣደ እዩ። ያዕኒ ብሰንኪ ጻዕቂ ስራሕ ዕለት ልደት ናይ ውላዳ ክዝክር ዘይከኣለት ንኽብራን ንኽብሪ ውላዳን ዝተዳለወ ምቁር ሕብስቲ እዩ። ያ ለማለም፣ ሙፋጅኣ፣ ሳርፕራይዝ። እውይ፣ ኣነሲ ወደይ። ኣነ ወደይ መዓረይ፣ ኣነ ወደይ መዓረይ፣ ኣነ ወደይ። ኣነ ወደይ፣ ኣነ ወደይ መዓረይ። ግዜ ስኢነልካ ንዓኻ። ዋ፣ በርዝደይ ምዃን ደኣ መን ነጊርኩም? ያ ለማለም፣ ሚካል ዕለት ልደት ናይ ወዲ ክርኢ ከለኺ ኣብ ኩቦን ምስ ረኣየቶ ነዚ መደብ መዲባ። ውይ። እው፣ የቐንየለይ። የቐንየለይ ዘሕዋተይ መዓረይ። ኣነ ኸኣ እዚ ወደይ ትግርኛ ሓሚቑ ኣሎ ምስ ሰማዕኩሲ፣ እዚኣ ኣብታ ጣውላ ናይ ሓንጣል ምስ ጸንሐትኒ፣ እዚኣስ ንወደይ እያ ትግብኦ ኢለ መምሃሪት ክትኮነካ ኣምጺኤልካ። ተቐበላ ዝወደይ። ኣሰይ።